ኩሓሎ ተመሲለን መንቆሮ ደበሉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ዕለታት እዩ ሓደ መዓልቲ ሓደ ፈረሰኛ ኣብ ሓደ ፀው ዝበለ ዓብይ በረኻ ይጓዓዝ ኣብ ዝነበረሉ እዋን ኣብ ማእኸል እቲ በረኻ ሓደ እግሩ ሸባ ዝኾነ ምስኪን ሰብኣይ ከም ዓቕሙ ፋሓኽ እናበለ ነቲ በረኻ ንምውፃእ እንትቃለስ ይዕዘብ። ፈረሰኛ ሓወይ ክንድዚ ዝኣክል በረኻ እናተፋሓኽካ ዝውዳእ ኣይኮነን። ስለዚ ንዓና ፈረሰይ ተሰቐል እሞ ክሳብ ጫፍ እዚ በረኻ ክማልአካ። ሸባ ሰብኣይ ናይ ብሓቂ እግዚኣብሔር ዝባረኸካ ብሩኽ ሰብ ኢኻ፣ ግን ስጋኣተይ ከይፀበና እዩ። ኣብ ልዕሊ ፈረስካ ክልቴና ተፈናጢጥና ምኻድ እንኽእል ኣይመስለኒ። ፈረሰኛ ንሱስ ልክዕ ኢኻ፣ ነገር ግን እንደምንም ኢልና ተፃዊና ክንወፆ ኢና እምበር ኣብዚ ከምዚ ዝበለ ኩነታት ብፍፁም ገዲፈካ ኣይከይድን። ዋላ እኳ ሰብ እንተዘይሃለወ እዚ በረኻ ክዕዘበኒ እዩ። ስለዚ ግዲ የብልካን ንዓ ተሰቐል። ሸባ ሰብኣይ እግዚኣብሔር ምስክረ እዩ፣ ንዓይ ዝተላእኽካ ክቡር መድሓኒ መልኣኽ መሲልካ ተራእይኻኒ፣ ዋጋኻ ድማ ካብ እግዚኣብሔር ረኸቦ። ብድሕሪ እዚ እቲ ፈረሰኛ ተሰኪሙ ኣብ ልዕሊ ፈረሱ ሰቐሎ እሞ እቲ ዓቐበት ንምውፃእ ብሓባር ተተሓሓዝዎ። ድሕሪ ውሱን ጉዕዞ ግና ሸባ ሰብኣይ ሓወይ ከምቲ ዝፈራሕኽዎ ዝተፃበብና ይመስለኒ፣ እንተወረድኩልካ ክሓይሽ እዩ። ፈረሰኛ ኣይ ከምኡ እኳ ኣይንገብርን፣ ነገር ግን ዝተወሰነ ርሕቐት ንስኻ በቲ ፈረስ ተጓዓዝ፣ ኣነ ድማ ብእግረይ ክስዕበካ እየ በሎ እሞ ልጓማት ሒዝዎ ይወርድ። ሰብኣይ እንዳጋለበ ነቲ ዓቐብ እናወፀን እናረሓቐን ከደ፣ ፈረሰኛ ድማ ነቲ ዓቐብ ብእግሩ ይተሓሓዞ። ነገር ግን ሸባ ሰብኣይ ኣርሒቑ ኸደ። ስጋኣት ዝሓደሮ ፈረሰኛ ብዝተኸኣሎ ፍጥነት ከርክቦን ክሕዞን ዋላ እኳ እንተመኮረ፣ ሸባ ሰብኣይ ግና ነቲ ፈረስ ብዝበኣሰ ኩነታት ክጎይ ይገበር። ፈረሰኛ ምፅዋዕ ጀመረ፣ ኣቤት ባህል ግና የለን። ፈረሰኛ እዚ ሰብኣይ ነቲ ፈረስ ሒዝዎ ክስወር ከም ዝደለየ ይርዳእ። ኣብዚ ግዜ እዚ ኣንታ ሰብኣይ ግዲ የብልካን፣ ነቲ ፈረስ ሒዝካዮ ምኻድ ትኽእል ኢኻ፣ ነገር ግን በይዛኻ ሓደ ነገር ደው ኢልካ ስምዓኒ በሎ። ሸባ ሰብኣይ ርሕቐቱ ብዝግባእ ምሳስ ዝተባሃለ እሺ እንታይ እየ ክሰምዓካ ይብሎ። ፈረሰኛ ሰብኣይ ድማ በል ዝሓወይ መቼስ ኣብ ዝኾነ ቦታ ወሪድካ ናብ ሰባት ምሕዋስካ ዘይተርፍ እዩ እሞ እዚ ሕዚ ንዓይ ዝገበርካዮ እኩይ ተግባር ንማንም ከይትናገር፣ እንተዘይኮይኑ ግና ሰናይ ዝገብር ሰብ ኣይርከብን በሎ ይበሃል። ስለዚ ክቡራት ኣሕዋተይ ከምቲ ኣቦና ቅዱስ ዳዊት ኣብ መዝሙር 35 ቁፅሪ 12 ኣብ ክንዲ ሰናይ እከይ ይፈድዩኒ ዝበሎ፣ እዚ ሕያዋይ ሰብኣይ ኣብ ክንዲ ዓስቢ ሰናይ በደል እዩ ተኸፊሉ እሞ ንዝግበረልና ፅቡቕ ነገር ብሰናይ ግብሪ ብምምላስ ናብ ኣእምሮና ካብ ዝመፅእ ናይ ሕልና ወቀሳን ካብ እግዚኣብሔር ካብ ዝመፅእ ናይ ቁጥዐ መዓትን ንዓርስና ሓራ ነውፅእ ክንብል ንፈቱ። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።